ኣፈ ጉባኤ ግዜያዊ ቤት ምኽሪ ክልል ትግራይ ኣይተ ሞገስ ታፈረ፣ እቲ ቤት ምኽሪ ነቲ ኣብ ትግራይ ዘሎ ፖለቲካዊ ኩነታት ብዝርዝር ከም ዝረኣየ ብምግላጽ፣ ካብ ፍልጦ ቤት ምኽሪ ወጻኢ ዝግበር ዘሎ ውሳነታት ብህጹጽ ክእረሙ ከም ዝግባእ ኣተሓሳሲቦም። እቲ ናይ ትግራይና ዘሎ ወቕታዊ ኩነታት ዝምልከት እውን ሞሽን ወይ ድማ ውሳነ ኣመሓላሊፉ እዩ። እቲ ኩነታት ጽቡቕ ከም ዘይኮነ፣ ንህዝብና እውን ኣብ ሻቕሎት ዘእተወ፣ ኣብ ጭንቂ ዘእተወ ኩነታት ከም ዘሎ እቲ ግዜያዊ ቤት ምኽሪ ብዝርዝር ርእዩ እዩ። ባዕሎም እቶም ኣባላት ግዜያዊ ቤት ምኽሪ እውን ካብ ህዝቢ ዝተወፃፅኡ እዮም፣ ኣካል እቲ ህዝቢ እዮም። እቲ ህዝቢ ዝሓድሩ፣ ዝነብሩ፣ ዝውዕሉ ኣካላት እዮም። ስለዚ ኣብቲ ህዝቢ ዘሎ ሻቕሎት ብግልፂ ኣብቲ ቤት ምኽሪ ዝርዝር ምይይጥ ተኻይዱሉ እዩ። ዘሎ ጭንቂ፣ ዘሎ ሓሳብ፣ እዚ ኩሉ ዝርዝር ምይይጥ ኣካይዱ፣ እቶም ዝግበሩ ዘለዉ ዘይሕጋዊ ምንቅስቃሳት ብምልኦም ጠጠው ክብሉ፣ እቶም ዝተጀመሩ ምንቅስቃሳት ኩሎም ጠጠው ኢሎም ብህፁፅ ክእረሙ ዝብል ዓብዪ ውሳነ ኣመሓላሊፉ እዩ። እዚ እውን ሓደ ዓብዪ ኣጀንዳ ገይሩ ዝተመያየጠሉ እዩ። ኣፈ ጉባኤ ግዜያዊ ቤት ምኽሪ ክልል ትግራይ ኣይተ ሞገስ ታፈረ ንሚድያታት ኣብ ዝሃብዎ መግለጺ፣ ተጸዋዕነቱ ንቤት ምኽሪ ዝኾነ ትካል ትእምት ብዝተፈላለዩ መንገዲ ንፖለቲካዊ ረብሓ ንምውዓል ዝግበር ኢድ ኣታውነት ግጉይ ኣካይዳ ስለ ዝኾነ ብኣጋኡ ክእረም ኣተሓሳሲቦም። ትእምት ናይ ዝኾነ ፖለቲካ ሓይሊ ንብረት ሃፍቲ ዘይኮነስ፣ ናይ ህዝቢ ትግራይ ሃፍትን ንብረትን እየን። ስለዚ ካብ ህዝቢ ትግራይ ንላዕሊ ካሊእ ዝኾነ ፖለቲካዊ ሓይሊ ኣብዚ ኢዱ እትዩ ዝመርሐሉ፣ ኮሚቴ ዘጣይሸሉ፣ ኣመራርሓ ዘውርደሉ፣ ኣመራርሓ ዝሾመሉ ምንም ዓይነት ሕጋዊ መሰረት የብሉን። ስለዚ ብሕጊ ዝፍለጥ ቦርድ ኣሎ፣ ብሕጊ ዝፍለጥ ቤት ምኽሪ ትእምት ኣሎ፣ ብሕጊ ዝፍለጥ ናይ ትእምት ትካላት ፈፃሚ ስራሕ ኣሎ። ካብኡ ቀፂለን ድማ እተን ትካላት ከም ትካላት ኣለዋ። ካብዚ ሓሊፉ ናይዚ ኩሉ ኣወዳድባታት ድማ ተጠቓሊሉ ተፀዋዕነቱ ድማ ንግዜያዊ ቤት ምኽሪ ክልል ትግራይ እዩ። ግዜያዊ ቤት ምኽሪ ካብ ዝጣየሽ ንነዘ ካብ 105 ናብ 152 ወናብር ከም ዝዓበየ ገሊጾም። ውክልና ይወሃበና ዝብል ብጣዕሚ ዓብዪ ሕቶ ኣሎ። ብዙሓት ፖለቲካዊ ውድባት ሓቲቶም እዮም። ብዙሓት ናይ ማሕበረሰብ ውዳበታት እውን ሓቲቶም እዮም። ሕቶኦም ተቐቢልና ኣለና። ክሳብ ሕዚ ግን ኣብዚ ናይ ሕዚ መበል ካልኣይ ህፁፅ ጉባኤ ውሳነ ዝረኸቡ ግን ኣርባዕተ ጥራሕ እዮም። እቶም ካልኦት ገና ኣብ ከይዲ ኣብ ምፅራይ እዮም ዘለዉ። ካብዚኦም እቶም ግዜያዊ ቤት ምኽሪ ውክልና ክህልዎም ኣለዎም ኢሉ ዝኣመነሎምን ዝወሰነሎምን ሓደ ማሕበረሰብ ንግዲ ትግራይ እዩ። እዚ ብጣዕሚ ሰፊሕ መሰረት ዘለዎ ማሕበረሰብ እዩ። ካልኣይ ማሕበረሰብ ዘፈር ማሕበራት ዝምልከት እዩ። ናይ ትግራይ ማሕበር መንግስቲ ሰራሕተኛታት ዝምልከት እዩ። ራብዓይ ካብ ዓበይቲ ዓዲ ሙስሊም ዝቐረበ ሕቶ እዩ። ዛጊድ ማሕበረሰብ ዲያስፖራን ሓይልታት ጸጥታ ትግራይን ናብ ኣባልነት ግዜያዊ ቤት ምኽሪ ኣይተጸንበሩን ዝበሉ እቶም ኣፈ ጉባኤ፣ ብኻልእ መዳይ ድማ ኣድላይነት እቲ ቤት ምኽሪ ዝተረድኡ ሓደሽቲ ኣባላት ናብቲ ቤት ምኽሪ ከም ዝተጸንበሩ የረድኡ። እቲ ቤት ምኽሪ ዝበለጸ ሓቋፋይ ክኸውን ከም ዘለዎ ተኣሚኑሉ፣ 105 ዝነበሩ ኣባላት ግዜያዊ ቤት ምኽሪ፣ እቲ ሕቶ ይበዝሕ ስለ ዘሎ፣ እቲ ጠለብ እውን ይዓቢ ስለ ዘሎ፣ እቲ ግዜያዊ ቤት ምኽሪ ተመያይጡ ዝርዝር ርእዩ ናብ 152 ክዓቢ ወሲኑ እዩ ኣብ ዝሓለፈ ጉባኤ።